ዝኾነ ሕብረተሰብ ኣብ ስደት ዝነብር እንተኾይኑ ኣብቲ ተሰዲድሉ ወይ ዕቑባ ወሲዱሉ ዝነብር ዘሎ ዓዲ ዝግብኦ ክብርን ተቐባልነትን ክረክብ እንተኾይኑ ክልተ ኣገደስቲ ነጥብታት ከማልእ ክኽእል ኣለዎ። እዚ ድማ ኣበየናይ ከባቢ ተሰዲድካ ኣለካ ብዘየገድስ ኣብ ኣፍሪቃ ድዩ ኣብ ኣሜሪካ ድዩ ኣብ ኤውሮጳ ድዩ ብዘየገድስ ነዘን ክልተ ነጥቢ እንተዘየማሊእካ መብዛሕትኡ ግዜ እቲ ዝግባኣካ ክብሪ ኣይወሃበካን እዩ። ንሳተን ድማ ቀዳመይቲ ትምህርቲ ክትከውን ከላ ካልኣይቲ ድማ ገንዘብ እያ ማለት እዩ። ነዘን እንተተኻኢሉ ክልቲኡ ማለት እዩ። ነዚን ካብዘን ክልቲአን ሓደ እንተለካ ኮይኑ ኣብቲ ዘለካ ሕብረተሰብ ተበርክት እምበር ተቐባሊ ስለ ዘይኮንካ ኩሉ ግዜ ክብረት ኣለካ። ምክንያቱ እቲ ተቐቢልካ ዘሎ ሕብረተሰብ ጾር ኣይደልን እዩ ዝሕግዞ እዩ ዝደሊ። ስለዚ ሓደ ሓደ ግዜ ኣብ ገለገለ ሕብረተሰባትና ኤስያውያን ክንርኢ ከለና ኣብ ዝኸድዎ ዓዲ ወይ ምሁራት እዮም ወይ ሰብ ትካል እዮም። ስለዚ ካብኦም ክንምሃሮ ንኽእል ነገራት ድማ ንዓና ኣለና ማለት እዩ። ስለዚ ንዑ ካብ ዝተበጊሰ ኩሉ ግዜ ትምህርቲ ናተይ ኣብዘን ክልተ ኣርእስታት ፀቂጠ ክምህር ዝደሊ ንሱ ድማ ከመይ ጌርና ነብስና ንምህርን ነማዕብልን ወይ ከመይ ጌርና ድማ ገንዘብ ሒዝና ትካላት ጌርና ቢዝነስ ጌርና ነብስና ከነዕቢ ንኽእል ኣብ ዝብል ኣርእስታት ብዓቕመይ ከበርክት ዝውስን ዘለኹ። ስለዚ ልክዕ ሎሚ ድማ ከመይ ጌርና ከምቲ ዝገብሮ ዘለኹ ከመይ ጌርና ገንዘብ كنوافر كم يجينا جنزب كنحس كم نخل قرب ميلاتات كر إكفتني كابهم لعل في اللي تكون كن تمكر شيء من بارس لزخانة أب جنزب محز قدامين تأكد داسم بقى أنتلو خينو العماين خبها الكرلو انتهي تاخذ جبرها جنزب تحزر لها العما انت زي بالك جنزب كتحزو أي تقددني تنفس خونا يدلني زرع خايخ جنزب دليها تجزونا لك مغنياتو زخل مغنيات ስለዘይ ይብልካ ናይ ኤርትራ ንጂ ዕላማታት መዲን ዘለና ሓውና ብሱዳን ኣሎ ሱዳን ኣሜሪካ ኣሎ እሱ ጥራይ ግን እኩል ኣይኮነን ምክንያቱ ቁጠባዊ ዕቤት ከተርኢ ኮይንካ ናይ ግልኻ ናትካ ወይ ናይ ሓዳርካ ወይ ናይታ ስድራኻ ፕላን ክህልወካ ኣሎ ኣብ 5 ዓመት ገዛ ክገዝየ ድዩ 10 ዓመት ገዛ ክገዝየ ድዩ ኣይዶኖ መኪና ክገዝየ ድዩ ይፈላለዩ እቲ ፕላናት ወላ ከተፈላለይዎ ትኽእሉ ሰለስተ ዓይነት ፕላን ክትገብሩ ትኽእሉ ሓደ ናይ كنزين برسنت نتي نجزاخ جزء لوزدلي نتي نمكنا جزء لوزدلي نتي whatever جن بلان تلقى فينو جنزة كتتفق يتجددني على نفس هاي نجركاي إذا بورصة حجم زاد الشكا ولا بتا بلان كتتوقع نفسها حتى على نفسها من ريج أنا أتخن خطوسن نتجنبون نجار خطوسن يحق زايو سلذي مجمر علاماتنا أنا سيرنا انتاي بلان لنا بفاينانس انتاي عينت كنجبرنا عند النزل دحرانت سيرنا هزنا نت نفسنا كم نطفو جنزب كجت عنا يخدي وكحجزنا يخدي دحرات كبير كم بتعمي تقامي كوين زرهبقا أرستيان عين كاليتي كاب نفس فكر زرهبنا جنزب يبزح يوحد كل جزء الشرنا عنا كخون على أنا قبل كله تجنزب كلنا بناز متيز مثلنا جنا يكونن دموزي متأكا كله جنا بستوى سنة معتاد كله كيدلو قلينا بجزء غير كيدلو قلينا بجلا غيرلو قلينا مجب غيرلو قلينا بجلا الذي نعخذ ترفض نعخذ هناك الشركة إنك تترفض كلا لك أنت تخيلوا دما متجمر يا دمسك أتخلو حال ناي سيفين أكاونت خدكفت لك ما تبانكم الذي 10 أرشدي 100 أرشدي كل 100 300 كاتا دما زور دلا دحر خمسة ساعات كتناوي خي مسون كيراهم ما بتسترفك نقول تخلو هيوتنا خمس جبرنا هنا بشحت نبرت لها 100 خميت رجسني بتشعت 100 نبرت خليها الذي كم زنت جيركا أب تناو حق زي أبي عود كده كنا صفت خليها كي تاسال سيتي بتاع ما قد سيتيا سيف نخن جبر وين نخن وهذا الوجه نزل نحس خلنا مجمر يعني وسايتنا كنترول كن جبرهم كن كلا لنا كن فلتوا ما لنا جنزب عمتين وصار لنا بزح سبز قليل ما سلك ناي فلتني أنت جنزب توصل جنزب كل وسايتات كات فلت لك كورحنا ورحنا قد نبر نورمال كنديك ليك كتفل كلا لك شعور نشتك تلعلك الله نفس خاص كنا بركا خلال كاو بزين اس مبش كمان كاو بزبرت كا اتاويتاتنا لعبيلو من قد خندلنا ذاتس واي انا جبزح كنا خنبرن نعبلن نيكست بوينت كزاره بلي بوصايتات كطراي چقق بمبال طراي اديت كمصي دنغيو ስለዚህ አታዊታትና ንዕብየሉ መንገዲ ክንርኢ ኣለና ንኣብነት ጫፍ ሓዳር እንተለና ኮይና እሞሃ ስድራ ቆልዑ ተለውና እታ ኣደት እትሰርሕ ተኮይና ኣቦ ጥራይ እንተር ኮይኑ ዝሰርሕ ኣቦ ኣብቲ ኣታዊታት ምዕባይ ጥራይ ፎከስ ይገብር ኣብኡ ጥራይ ፅዕር እታ ኣደ ድማ ወፃኢታታ ምጉዳል
እጅ ከም ጋንታ ከመይ ይገብርሎ እቲ ወፃኢታት ተጉድለሉላ ልክዕ ተበርክታላ እሱ ኣታዊታት ይዕብሎ ክልቲኦም ኮይኖም ነቲ ቁጠባ ናይታ ገዛ ድዩ ነታ ስድራ ድዮም ሓፍ ከብልዋ ይኽእሉ በይኑ ጥራይ ሓደ እዚኣ ክትቁጥብ ጥራይ ተውዒላ እዚ ግን ክዓቢ ተዘይኪሉ ሜይቢ ክድንጉ ይኽእሉ እዮም ዝያዳ ድማ እዚ እቲ ኣለኹ እናበለ ኣብዚ ድሕሪ ጥበብ ተዘይሃልዩ ተዓወት ይድንጉ እዩ ብዝኾነ ግን ክልቲአን ማዕረ ማዕረ እየን ዝኸዳ ራብዓይቲ ሓደሽቲ ክእለታትን ምህሮ ፍልጠትን ክንድልክ ክንፍትን ኣለና ብዘይ ገድስ እንታይ ዓይነት ስራሕ ኢና ንሰርሕ ንኣብነት በቲ ታሕቲ ክጅምር ፅሬት ንሰርሕ ንበሎ ፅሬት ኣብ ሓደ ንእሽተይ ጋንታ ወይ ቲም ኢና ንሰርሕ ስለዚ ከመይ ጌርካ ቲም ሊደር ክትከውን ትኽእል ኮርስ ክትወስድ ትኽእል ወይ ከመይ ጌርካ ነታ ፅሬት ናትካ ኦርጋናይዜሽን ክትገብራ ትኽእል እዚታት ክትመሃር ትኽእል ካልእ ከመይ ጌርና ምስቲ ንሰርሖ ዘለና ካልእ ተወሳኺ ስራሕ ሓንጎልና ንዕብየሉ ንላዕሊ ገፅና ኣብቲ ዘለናዮ ክንቅበሎ የብልና እዚ ሓንቲ ዓብ ፀገም ናይ ሓበሻ ኣብ ሓንቲ ትካል 20 ዓመት ሓደ ዓይነት ስራሕ ንሰርሕ ከምኡ ኣይኮነን 2 ዓመት ምስ ገበርካ ወይ ዓመት ምስ ገበርካ ናይ ግድን ለውጢ ክፅብብ ኣለካ ንላዕሊ ገፅካ ክትርኢ ኣለካ ኣብቲ ዘለኻዮ ኩሉ ግዜ ክትመሃር ኣለካ ተስዋይ ሕጂ ሓንቲ ቪድዮ ከመይ ጌርና ኣብ ገዛና ብናትና ግዜ ብናትና ባጀት እሞ ካብ 10 ቅርሺ ብ20 ቅርሺ ሓደሽቲ ክእለታት ክንመሃር ንኽእል ሓንቲ ቪድዮ ገይረ ኣለኹ በጃኹም ራእይዋ ነብስና ክንምህር ንኽእል ኢና ኩሉ ግዜ ተዘላብና ግዜ ብቴሌፎን ኣብ ቴሌፎን ኣፕ ኣለዎም ኣብ ኣይፓድ ኣለዎም ኣብ ኮምፒተር ኣለዎም ዝኾነ ማለት እዩ እቲ ዝጠቕመና ግዜን ሰዓትን ነቲ ንደልዮ ዓይነት ፊልድ ክንመሃር ንኽእል ኢና እዚ ሕጂ እንታይ ይገብረና ኣብቲ ኣታዊናትና ንምዕባይ ዓብዪ ኣበርክቶ ይገብረልና ማለት እዩ ካብኡ ብዘይ ስንፍ ድማ እንታይ ሽሙ ክንገብር ኣለና ብዝተኻለና መጠን ፓሲቭ ኢንካም ይብልዎ እቲ ኖርማል እንገብሮ ኩሉ ግዜ ግዜና ሸጥና ኢና ገንዘብ ነምፅእ እዚ ከዓ ሊሚት ኣሎ ወይ ክፅነ ግሬትስት ዲል 24 ሰዓት ጥራይ ዘለካ ልዕሊኡ ክሸይጥ ኣይትኽእልን ኢኻ ስለዚ ገለ ነገር ክትፈጥር ኣለካ ንኣብነት ገዛ ዘለዎ ሰብ እንተሎ 4 ክፍሊ ገዚኡ እንተሎ ገሊኡ ናይቲ ገዛ ክፋሉ ሓደ ግዜ ክካርዮ ትኽእሉ ወይ ገለ ወይ ቫኬሽን ክትከይድ ከለካ ነቲ ገዛኻ ክተካርዮ ትኽእልካ ኣይ ዶንት ኖ ዋት ገለ ነገር ጌርካ ንስኻ ብዙሕ ከይሃለኽካ ገንዘብ ከምፃልካ ዝኽእል ምንጪ እንድሕሪ ጌርካ ጎድንኻ ኮይኑ ክሰርሓልካ ኢቨን እዚ ኢንቨስትመንት ኣነ ዝምህሮ ዘለኹ ገለ ገንዘብኩም ኣብኡ ኢንቨስት ጌርኩሞ ኣብ ሎንግ ተርም ልክዕ ከማኹም ክሰርሕ ይሱ ሕጂ እሱ እቲ ፅቡቕናት እንታይ እዩ ንጎም ምሸት ናትካ ስራሕ አይደለም ባዕሉ ዝሰርሕ እሱ ሕጂ እንታይ ገለ ነገር ካይሕግዘካ ቁጠባዊ ማለት እዩ ስለዚ እዚ ከዓ ብጣዕሚ ሓጋዝ እዩ ኣብ ቁጠባዊ ዕብየት ማለት እዩ ናይ መወዳእታ ድማ መቸም ሕማቕ ኣይምፃእ ግን ሕማቕካ ክፋልና ሂወት ስለዝኾነ ኩሉ እቲ ንብረትናን ሃብትናን ነብስናን ስድራናን ግቡእ ኢንሹራንስ ክህልወና ክኽእል ኣለዎ እዚኣ ድሓር ምስ ኣጋጠመ ዋይ ለውጢ ይምፅእ ኣብ ኤሮፓ ወይ ኣብ ዝምዕቡል ዓለም ብፍላይ እኩል ኢንሹራንስ ኣለካ እምበሽ ከማን ካብ ኦቨር ኢንሹር ከይንኸውን ክንጥንቀቕ ኣለና እንተዘይኮይኑ ዝግባአና ኢንሹራንስ ክንረክብ ክንክእል ኣለና ምክንያቱ ሕማቕ መዓስ ይመፅእ ስለዘይፍለጥ ማለት እዩ ስለዚ እዘን 6 ስቴፕስ ኩለን ኣብ ሪሊ ገንዘብ ኣብ መሓዝን ቁጠባዊ ዕብየት ኣብ ምምፃእን ዓብ ተራ ከበርክታ ይኽእል ኢለ እየ ዝኣምን ኣብ ተግባር ክትገብርዎ ፈትኑ ምክንያቱ ደትስ ዋይ እቲ ነጥብታት ኣብ ውሕድ ኣቢለ ደምፅኦ ዘለኹ ካብ 2 ሰዓት ካብ ምዝራብ ሕፅር ኣቢልካ ኣክሽን ስጉምቱ ንክትወስዱ ክሕግዘኩም ዝኽእል ዝበልክዎ ዘቕርብ ዘለኹም ብዓቕመይ ማለት እዩ ምናልባት ካብ ንላዕሊ ክኸውን ይኽእል ይፈልጥ እየ ግን ምስቲ ዘሎ ግዜታትን ገለመለን ግን እዚኣ እውን ንእሽተይ ክትሕግዘኩም ትኽእል እያ ካብ ዝብል ሓሳብ እዩ ስለዚ ኩሉ ግዜ እቶም ሕብረተሰባት ኣብቲ ምሳና ተሰዲዶም ዘለዉ ክንሪኦም ክንክእል ኣለና ንኣብነት ኣብዛ ንዝቕመጠሉ ስሪላንካ ኣለዉ ህንዳውያን ኣለዉ ኩሉ ግዜ ወይ ኣብ ትምህርቲ ላዕሊ ከይዶም ኣሎ ወይ ትኳን ኣለዎም ወይ ሬስቶራንት ኣለዎም ኣብ ዓዲ እንግሊዝ ተኸይድካ ከምኡ እዞም ፓኪስታን ዶ ዓረብ ዶ ገለ መለሳትም ድማ ብዙሓት ትካላት ይነጥፉ እንደገና ትንተርፍካ ኣብ ትምህርቲ ህንዳውያን ቻይናውያን ተኸይድካ ኩሉ ግዜ ወይ ኣብ ትምህርቲ ወይ ኣብ ቢዝነስ ስለዚ ግድን ንሕና ክንቀድምእ ክንመሃር ክንክእል ኣለና ኣብ ሓደ ዓዲ ከይድና ፆር እንድሕሪ ኮይንና ፍንፉናት ኢና ክንከውን መን እዩ ፆር ዝደሊ ኣብ ዓድኻ ከማንፆር ኣይደልን ኢኻ ግደ ወዲ ዓድኻ ከማንፆር ሓውካ ከማንፆር ክኾነካ ኣይደልን ኢኻ ግደ ስደተኛ ኮይንካ ስለዚ ኣብ ብዙሕ ሕብረተሰብ ኤርትራውያን ኣብቲ ዝታሕተ ደረጃ ናይቲ ሶሳይቲ ስለ ዘለና በጃኹ ነቶም ንኣሹ ነቶም ኩልና ነብስና እንቂሕና ነብስና ምሂርና ኣብ ዝለዓለ ደረጃ ንክንበፅሕ ኩልና ኢደ ኢድካ ኢልና ክንፀዕር ኣለና ንተሃገዝ ኣለና ማለት እዩ
زحبريتا قرب يطعمكم إلي قريبا زلخو نتهم كالوت حواتكم يطعمهم يخيل زبالكم شير كتقبروا تدخلوا بيوتيوب ترغبون تدخلوا جي دراريلكم على فيسبوك كابتنات channel وبيج لايك وي فلو تغيركم أو ما تأكم خديو كالون يتأكم يزبالكم هذا عصرت قال فيديوهات على أستغل عليه سو كتريوا تدخلوا ثم حتى زلكم بإيميل ويا كومنت على فيسبوك ندير قينو أبت مسج سيرجو ولا يصحيفكم كدولة لكم هيك إني برجع معناها أزيو بسحوتي تاشمو صحيفكم تقديفكم لكن سمواز كيرا حتى خجبر خالية وي فيديو خجبر خالية وي كاكا كمان لاين تزدول لكم سبعتون على لكم برنخل سب كدولة لكم كواب زي زي كعلم يا بلونج تيرم يس ميبي جيجن ببحر نخل لكم كواب حكم ميبي بس حكم يوم زي سلسلة اللي نسأله سخونة أنت بس زي خاصة عدلني نايلو تمرتنا نزي مسنيرو أكثر حالة تحس على ما تضحكم.